ንሳቶም ነቒሖም ወጋሕታ እዮም ዝጽበዩ፣ ኣነ ግን ነቒሐ ንኣምላኽ እየ ዝጽበዮ ዘለኹ። ኪነው ወጋሕታ ናይ እግዚኣብሔር ወጋሕታ ኣሎ ኣሕዋተይ። ናይ ምድሪ ወጋሕታ ሓላፊ ክኸውን ይኽእል እዩ፣ ግዝያዊ ክኸውን ይኽእል እዩ፣ ካልእ ነገር ክኸውን ይኽእል እዩ። ወይ ንዓኻ ወጋሕታ ኮይኑ ንኻልኦት ጸልማት ክኸውን ይኽእል እዩ። ንዓኻ ጸልማት ኮይኑ ንኻልኦት ወጋሕታ ክኾነሎም ይኽእል እዩ። ናይ እግዚኣብሔር ወጋሕታ ግን ንህይወትካ፣ ንነፍስኻ፣ ንኹሉ እንትናኻ ወጋሕታ እዩ። የሱስ ክርስቶስ ጎይታ እዩ። ካባታቶም ንላዕልስ ነፍሰይ ግን ንኣምላኽ እያ ትጽበዮ ዘላ ኢሉ። ንቓሉ እያ ትጽበዮ ዘላ፣ ንቓሉ እያ ተስፋ ትገብሮ ዘላ ኢሉ። ኣጸባብያና ከምዚ እዩ ክኸውን ዘለዎ። ሳኦል እኮ ሽግሩ እንታይ መሲልኩም? ምጽባይ እኳ እዩ። እንታይ እዩ ዝጸገሞ ነይሩ? ምጽባይ። ሳሙኤል እኮ መስዋእቲ ትግበር፣ ኣነ ብሻውዓይቲ መዓልቲ ክመጻካ እየ ኢልዎ። እዚኣ ምስ በሎ ሳሙኤል ከይዱ ኣሎ፣ ክመጽእ ኢኻ ከም ቃሉ። ቃል ሳሙኤል እንተ ኢሉ ክኸውን እዩ ዘለዎ። ስለዚ ክመጽእ እዩ ሳሙኤል፣ ብሻውዓይ መዓልቲ ክመጽእ እዩ። ኣበየናይ ደቂቕ፣ ኣበየናይ ሰዓት ኣይንፈልጥን። ዋላ ሰዓት 11:59 ትኾን። ግን ብሻብዐይቲ መዓልቲ እያ ክመጽእ እዩ እሱ። የሱስ ጎይታ እዩ። ዝገርመኩም ሳኦል ግን ቀዳማይ መዓልቲ፣ ካልኣይ መዓልቲ፣ ሳልሳይ መዓልቲ፣ ራብዓይ መዓልቲ፣ ሓሙሻይ፣ ሻዱሻይ መዓልቲ፣ ሻውዓይ መዓልቲ በጺሑ። እንተረአ ሳሙኤል ኣይመጸን። እሞ ኸኣ ሰብ ከኣ ብተን ኣሎ፣ ሰራዊት ከኣ ብተን ኣሎ። መስዋእቲ ከኣ ኣይተሰውአን፣ ንኣምላኽ መስዋእቲ ኣይተገብረን። ሳኦል ድማ ክዕጀብ እዩ ዝደሊ፣ ሰብ ክገድፎ ኣይደልን እዩ። ምኽንያቱ ንጉስ እዩ፣ ንጉስ ከኣ ዓጀባ ደሊ እዩ። ስለዚ እንተረኣ ሰብ ፋሕፋሕ ይብል ኣሎ፣ ይኸይድ ኣሎ፣ ይብተን ኣሎ። ነገራት ምስ ተበተነካ እኮ ኣሕዋተይ፣ ንኣምላኽ ምጽባይካ እኮ ይጽንቀቕ እኳ እዩ። ብዙሕ ትጽቢትሲ ንልቢ የማህምኖ እዩ። ምሽ ከምኡ እዩ ዝብል? ስለዚ ከምኡ ኮይኑ ሳኦል መስዋእቲ ቀንጢቡ ተገደፋስ ሳሙኤል መጽእ ኢሉ። ኣንታ እንታይ ደኣ ጌርካ? ሻውዐይቲ መዓልቲ እኮ ኢና ተባሂልና። ኣነ ደኣ ሰብ ፋሕፋሕ ክብል ክኸይድ ምስ ረኣኹስ፣ ንእግዚኣብሔር ከይሰዋእኩ ኢለስ መስዋእቲ ሰዊኤ። ኣሕዋተይ፣ ኣምላኽ ክሰርሕ ልክዕ ሰዓት 5 እግዚኣብሔር ክሰርሕ ይኸውን ኣብ ህይወትካ። ንስኻ ግን ሰዓት 4:59 ናትካ ውሳኔ እንተወሲድካ፣ ፌል ጌርካ። ተጸቢኻ ንኣምላኽ ግን ሓለፋ ኩሉ ነገር ኢኻ ክትጽበዮ ዘለካ። ሓለፋቶም ንወጋሕታ ዝጽበዩ ሓለውቲ። ኣብ ህይወትካ ዝድንጉ ዝመስለካ ሓወይ፣ ንኣምላኽ ተጸበዮ። ምናልባት ገጅፍ እምነት ዘድሊ ከይመስለካ ንኣምላኽ ክትጽበ። You are qualified ሕጂ ንኣምላኽ ክትጽበዮ። ደቂ መዛሙርቲ ሓደ ግዜ ከምዚ ኮይኑ፣ ጎይታ የሱስ ነጊርዎም፣ ሓውኻ እንተበደለካ ኢልዎም፣ ምሕረት ግበረሉ፣ ሕደገሉ። ኣብ መዓልቲ ሸውዓተ ግዜ በዲሉካስ፣ ሸውዓተ ግዜ ኸዓ ናባኻ ተተመላሊሱስ ምሕረት እንተለመነስ፣ ንስኻ ኸዓ ምሕረት ግበረሉ ኢሉ። ደቂ መዛሙርቲ እዚ ከቢድ ገይሮም ወሲዶሞ። ገጅፍ እምነት ዘድልዮ ኮይኑ ተሰሚዕዎም። ንጎይታ እንታይ ኢሎሞ መሲልኩም? ጎይታ፣ እምነት በል ወስኸና። እዚ ከምዚ ዝኣመሰለ ነገር ገጅፍ እምነት ክህልወና ኣለዎ እምበር፣ ሸውዓተ መዓልቲ ተተመላሊሱ እሞ በበዲሉ ተተመላሊሱ ምሕረት እንተሓቲቱናሲ፣ እዚስ ኣይከውንን እዩ። ስለዚስ ገጅፍ እምነት የድሊ እዩ። እምነት ክትውስኸና ኣለካ ኢሎም። ጎይታ ዝመለሰሎም መልሲ ሓደ እዩ፣ ኣሕዋተይ። እወ የድልየኩም እዩ እምነት፣ ወሲኸኩም ኣለኹ ኣይበሎም። በንጻሩ እንታይ ኢልዎም? ክንዲ ፍረ ኣድሪ ትኸውን እምነት እንተ ደኣ ኣልያትሲ፣ ነዚ ሳግላ እዚ ተላዒልካስ ኣብቲ ኪድ፣ ወይ ነዚ ኸረን እዚ ኪድ ክትብልዎስ ይከኣለኩም እዩ። ንስኻትኩምሲ የሱስ ክርስቶስ ኣባኻትኩም እንተ ደኣ ኣልዩ፣ መንፈሱ ኣባኻትኩም እንተ ደኣ ኣልዩሲ፣ ምሕረት ክትገብሩስ ኳሊፋይ ኢኹም። ንናይ ኣምላኽ ስራሕ ክትሰርሕ፣ ንናይ ኣምላኽ ነገር ክትጽበ፣ ንቓሉ ከተፈጽምሲ፣ የሱስ ክርስቶስ ኣባኻ ምህላውስ ኳሊፋይ ይገብረካ እየ ዝብለኩም ዘለኹ። የሱስ ጎይታ እዩ። ኳሊፋይ ኢኹም፣ ንጎይታ ክትጽበዩሲ ኳሊፋይ ኢኹም። ምንም ገጅፍ እምነት ኣየድልዮን እዩ፣ ካልእ ነገር ኣየድልዮን እዩ። ንጎይታ ክትጸባበዮሲ ናይ ጎይታ ምዃንሲ ብቑዕ ይገብረካ እዩ። የሱስ ጎይታ እዩ። ናይ ጎይታ ምዃን እኹል እዩ። መንፈሱ ኣባኻ ምህላውስ እኹል እዩ። ተጸበዮ። ሓለፋቶም ወጋሕታ ክርእዩ ዝጽበዩ ዋርድያታት፣ ሓለውቲ። ነፍሰይ ንቓልካ ትጽበዮ፣ ነፍሰይ ንዓኻ ትጽበዮ ኣላ። ከምኡ ክንጽበዮ እግዚኣብሔር ይደልየና። የሱስ ጎይታ እዩ። ንሱ እውን ካብ ኩሉ ኣበስኡስ ንእስራኤል እንታይ ክገብሮ እዩ? ከድሕኖ እዩ። ሓጢኣት ዘይብልካ ኮንካ ክትጽበዮ ኣይኮነን ዝነግር ዘሎ። ምስ ኩሉ እድፍካ፣ ምስ ኩሉ በደልካ ከለኻስ ንኣምላኽ እንድሕር ደኣ ትጸባበ ኮንካሲ፣ መጺኡስ እንታይ እዩ ዝገብር መሲልኩም? ንእስራኤል ካብ ኩሉ ጎድፉስ እንታይ ይገብሮ? ካብ ኩሉ ኣበስኡ እኳ ኢሉ። ረእይዎ እሞ እቲ ቃል። ካብ ኩሉ ኣበሳኻስ እንታይ ይገብረካ? የድሕነካ። እግዚኣብሔር ይባረኽ። ኣምላኽ ዝጽበይዎ ይደሊ እዩ ኣሕዋተይ። እዚ ዘመን እዚ ከምዚ ዘመን እዚ ኢሉ ጎይታ ዝጽበይዎ ሰባት ዝደልየሉ ዘመን የለን። ንጎይታ ክንጸባበዮ ይደልየና። የሱስ ክርስቶስ ጎይታ እዩ። ክንጽበዮ ጎይታ ይደልየና እዩ። ኣሜን ዶ? እግዚኣብሔር ይባረኽ። ንኣምላኽ ንጸባበዮ። ስለዚ እቲ ምስጢር ሲ ንኣምላኽ ምጽባዮም፣ ናብ ኣምላኽ ምምላሶም፣ ምንስሖም እዩ እየ ዝብል ዘለኹ። እግዚኣብሔር ይባረኽ። እዚ ምድሓን እዚ፣ እዚ ምሕረት እዚ ካብ ጎይታ ምስ ተቐበሉ ድማ፣ ካብ ኣበሶም፣ ካብ ኩሉ ነገሮም ምሕረት ምስ ተቐበሉ ድማስ፣ ምሕረት ዝተቐበለ ሰብሲ ከመይ እዩ ዝኸውን? ከመይ ኢና ክንከውን ዝግብኣና እንተ ደኣ ኢልኩምኒ፣ መዝሙር 131 ይነግረና። ሃምብል፣ ትሕት ክንብለሉ። መዝሙር 131። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብን ዘየስተውዕሉን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ይብለና። ስለዚስ ኣይተዓበኹን፣ ልበይ ኣይተዓበየን። ኣብ ዘየስተውዕሎ ነገር ድማ ልዕል ዝበለ ነገርስ እንታይ ኣይገበርኩን? ኣይተመላለስኩን። እኳ ደኣ ነፍሰይሲ ስቕ እየ ኣቢለያ። ስቕ ኣቢሉለይ እግዚኣብሔር ኣይኮነን ኢሉ። ስቕ ኣቢለያ ባዕለይ። ከተብላ ይከኣል እዩ ሓወይ። ስቕ ከተብልያስ ትኽእል ኢኺ። ስቕ ከተብላስ ትኽእል ኢኻ። ነፍሰይ ስቕ ኣበልክዋ። ከምቲ ጡብ ዝሓደገ ህፃን ከምኡ እንታይ ገበርክዋ? ነፍሰይ ስቕ ኣበልክዋ፣ ኣህዳእክዋ። ኣብ ሕቑፊ ኣዲኡ ጡብ ዝሓደገ ህፃን ከም ዝሃድእ፣ ጸጥ ከም ዝብል፣ ከምኡ ንነፍሰይ ገበርክዋ። የሱስ ክርስቶስ ጎይታ እዩ። ይከኣል እዩ ሓወይ፣ ሎሚ ንነፍስኻ እንታይ ክትገብራ? ስቕ ከተብላ። ካብቲ ፈለል ክትከይድ ንዓለምን ንኻልእ ነገራትን ክትከውን እትጎዮ ነፍስኻሲ እንታይ ክትገብራ ትኽእል ኢኻ? ስቕ ከተብላ፣ ከተህድኣስ ይከኣል እዩ ሓወይ። ኣምላኽ ዘይትኽእሉ ነገር ኣይኮነን ዝዛረብ። ትኽእል ኢኻ ስቕ ከተብላ፣ ትኽእል ኢኻ ንነፍስኻ ከተህድኣ። ከመይ ጌርካ? ከምቲ ህፃን ጡብ ዝሓደገ ኣብ ሕቑፊ ኣዲኡ ዝሃድእ፣ ዝግ ዝብል፣ ጸጥ ዝብል፣ ከምኡ እንታይ ክትገብር? ነፍስኻ ኣባኻስ ክትሃድእ ክትገብራስ ይከኣል እዩ። የሱስ ክርስቶስ ጎይታ እዩ። መቸም ዘመኑ ርቡጽ ዘመን እንዲ፣ ርቡጽ፣ ከምዚ ዘመን እዚ ርቡጽ ዘመን የለን። ዝርበጽ ዘመን። የሱስ ጎይታ እዩ። ኣብዚ ርቡጽ ዘመን ግን ንነፍስኻ ከተህድኣ ግን ይከኣል እዩ እየ ዝብለኩም ዘለኹ። ደድሕሪ ወረ በቲ ክትከይድ፣ ደድሕሪ ዜናታት ክትከይድ፣ ደድሕሪ ፌስቡክ ክትከይድ፣ ደድሕሪ ኮምፒውተራት ክትከይድ፣ ደድሕሪ ቴክኖሎጂ ዘምጽኦ ዓለማት ክትከይድ ክትገብራ፣ ንነፍስኻ ፌለል ክትሰዳ ዘይኮነሲ፣ ንነፍስኻስ ከተህድኣ ኣብ ቅድሚ እግዚኣብሔር ጸጥ ከተብላስ ይከኣል እዩ እየ ዝብለኩም ዘለኹ። ኢየሱስ ጎይታ እዩ። ይከኣል እዩ ሓወይ፣ ይከኣል እዩ እዚ ክትገብሮ። ንነፍሰይ ኣህዳእክዋ፣ ከምቲ ጡብ ዝሓደገ ህፃን ነፍሰይ እንታይ ገበርክዋ? ስቕ ኣበልክዋ። የሱስ ክርስቶስ ጎይታ እዩ። ስቕ ከተብላ ይከኣል እዩ። ስለዚ ትሕት እዩ ዝብል እየ ዝብለኩም ዘለኹ። እግዚኣብሔር ይባረኽ። ካብ እግዚኣብሔር ምሕረት ዝተቐበለ ሰብ፣ ካብ እግዚኣብሔር ምንጋፍ ዝኾነሉ ሰብሲ እንታይ ክገብር ይኽእል እዩ? ትሕት እዩ ክብል ዘለዎ። ትሕት ክብልስ ይኽእል እዩ። ነፍሱ ከህድኣ፣ ጸጥ ከብላ ሲ ይከኣል እዩ። ጎይታ ይባረኽ። ገሊና እኮ እዚ ዘመን እዚ በቃ ስቕ ከነብላ ንነብስና ዘድልየና ሰባት እኳ ኢና። ስቕ፣ ነብሰይ ስቕ በሊ። ወረ ክመጽእ ከሎ ነብሰይ በዚ ጉዳይ እዚ ሎሚ ስቕ በሊ። ሕሜት ክመጽእ ከሎ ኖ፣ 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 ነብሰይ ሕጂ ስቕ በሊ። ከምኡ ኢለዮም ኣለኹ። ብዙሕ ግዜ ሰባት መሰ ጨነቕዎ ብዓሰብ ንሓደ ሓዊ መመጺኦም ወረ ይህብዎ፣ ሕሜት ይህብዎ፣ ገለ ይህብዎ። ንነብሱ ስቕ ከብላ ደልዩ። ሽዑ ነቶም ዝመጹ እንታይ ገይርዎም? ምጽእ ኢሉ ሓደ ከምዚ ምጽእ ምጽእ እንዳበሉ ከሸግርዎ ምስ ጀመሩ፣ ንዑ በሉ። እቲ ሓውቲ በቲ ጉዳይ እቲ ተሸጊሩ ኣሎ። ስለዚ ኣምላኽ ምንጋፍ ክገብረሉ ሲ ንዑ በሉ ተንበርኪኽና ንጸሊ ኢሉ ብእዳዎም ሒዙ የንበርክኾም። ከምኡ ክገብር ምስ ጀመሩ ኩሎም ገዲፎም። የሱስ ጎይታ እዩ። ነፍሱ ስቕ ኣቢልዋ ኣሕዋተይ። ስቕ ከተብላስ ይከኣል እዩ። የሱስ ክርስቶስ ጎይታ እዩ። ትኽእል ኢኻ ስቕ ከተብላ። ኣብዚ ዘመን እዚ ከኣ ንነፍስና ስቕ ከነብለላ ዝግብኣና ዘመን እዚ ዘመን እዚ እዩ። የሱስ ጎይታ እዩ። ስለዚ ትሕት ኢና ንብል እየ ዝብለኩም ዘለኹ። ትሕት እዩ ዝብል። ኣብ ዘይተስተውዕሎ ነገርሲ እንታይ ትገብርን ኢኻ? ኣይትመላለስን ኢኻ። ልብኻ ልዕል ኣይብልን እዩ። ኣዒንትኻ ልዕል ኣይብልን እዩ። ኣይዕበን እዩ። ክብሪ ንኣምላኽ ይኹን። እዚ ዝብለኩም ዘለኹ ድማ ሱቕ ኢለ ኣለላህዋ በቃ ተስፋ ዘይብሉ ነገር ኣይኮንኩን ዝዛረበኩም ዘለኹ። ኣብ እግዚኣብሔር ተስፋ ስለ ዘሎ እዩ ቃል እግዚኣብሔር ከምኡና ዘሎ። ቁጽሪ 3፣ ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር ይብል። ኣብ እግዚኣብሔር እኮ ተስፋ ኣሎ ኣሕዋተይ። ኣባና እኮ እዩ፣ ንሕና እኮ እዩ ናትና ነገር ዝወዳእና ዝመስለና እምበር ኣብ እግዚኣብሔር እኮ ተስፋ ኣሎ። ኣብ እግዚኣብሔር እኮ ከምኡ ክኸውን እኮ ክትገብር እኮስ ተስፋ ኣለካ እኮ። ተስፋ ኣሎ ካብ እግዚኣብሔር፣ ተስፋ ኣሎ። ኣምላኽ እንድሕር ትሕት ክትብለሉ ጀሚርካ እግዚኣብሔር ንትሑታት ጸጋ ስለ ዝለቅቕ፣ ጸጋ ስለ ዝህብ እግዚኣብሔር እንታይ ይገብረካ መሲልኩም? ብጸጋ ምልእ ኣቢሉስ ነቲ ነገር ከም ትኽእሎ ይገብረካ። የሱስ ጎይታ እዩ። እግዚኣብሔር ንትሑታት ጸጋ ይህብ እዩ። ክብሪ ንኣምላኽና ይኹን። የሱስ ጎይታ እዩ። ስለዚ ትሕት ክንብል እዩ ዘለና። እግዚኣብሔር ንትሑት ሰብከ እንታይ እዩ ዝገብሮ? መዝሙር 132 ከምዚ ይብል ቁጽሪ 8፣ ወእግዚኣብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍትኻ ንዓ። እንታይ ይገብር እግዚኣብሔር? ቦታ ዕረፍቲ፣ ማሕደር፣ ድንኳን ይገብረካ። ትሑት ሰብ ተኾይንካ እግዚኣብሔር ንትሑታት እዩ ማሕደሩ ዝገብሮም። ቁጽሪ 13 ከምዚ ይብል፣ እግዚኣብሔር ንጽዮን ሓርይዋ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እሞ ኣብዚኣ ክነብር እየ። እግዚኣብሔር ይባረኽ። ንጽዮን ከም ዝባረኸ ኣብቲ ዘመን እቲ፣ ንጽዮን ከም ዝሓረየ ኣብቲ ዘመን እቲ፣ ኣብዚ ዘመን እዚ ብደም ክርስቶስ ንዝተዓደግና ንዓይን ንዓኻትኩምን መሕደሪኡ ክንከውን ሓርዩና እዩ። የሱስ ክርስቶስ ጎይታ እዩ። ትሕት ንዝብል ሰብሲ እግዚኣብሔር እንታይ ይገብሮ እየ ዝብለኩም ዘለኹ? መዕረፊ ይገብሮ፣ ድንኳኑ ይገብሮ። በቃ ኣብኡ ክነብርሲ ይመርጽ እግዚኣብሔር። ንመን ትመርጽ እንተልኩሞ ንእግዚኣብሔርሲ ትሑት ሰብ እየ ዝመርጽ እዩ ዝብል። መዕረፊ ናይ ጎይታ መዕረፊ ቦታ ኣለዎ እግዚኣብሔር። መዕረፊ ቦትኡ ድማ ትሑት ሰብ እየ ዝብለኩም ዘለኹ። ትሑት ሰብሲ ንመን መዕረፊ ዝኾኖ? ንእግዚኣብሔር መዕረፊ ይኾነሉ። ንዓ ናብ ቦታ ዕረፍትኻ እቶ ተባሂሉ። እግዚኣብሔር ይባረኽ። ስለዚ ትሕት እንተ ደኣ ኢልኩምኒ፣ እዚ እቲ መሳለል፣ እቲ ኣስካላ፣ እቲ ስቴፕ ናይ ምብራኽ መንገድታት እንዲ። ስለዚ እዚ እዩ ኸዓ ሰብ ዝሽገረሉ ኣብዚ ዘመን እዚ። ስለዚ ትሕት እንተ ደኣ ኢልና ኣብ መንፈሳዊ ነገር እንዳበረኽና ክንከይድ ኢና። እግዚኣብሔር መዕረፊኡ ክገብረና እዩ፣ ክሓርየና እዩ፣ ድንኳኑ ክገብረና እዩ። ዝገርመኩም ከዓ እግዚኣብሔር መዕረፊ ገይሩካ ማለት ድማ ኩሉ ነገር ኮይኑልካ ማለት እዩ። ንጽዮን እንታይ ኢልዋ መሲልኩም? ምስ ምስ በለ ንሲሳያስ እንታይ ክገብሮ እየ? ሽሻያሲ እንታይ ይገብሮ እግዚኣብሔር? ይባርኮ ጥራሕ ኣይኮነን ዝብል ፓስተር ሓወይ፣ ርእያ እሞ ኣጸቢቐ ትብል ቃል ኣላ፣ ብጣዕሚ ትገርም። ስቕ ኢሉ ይኮነን ዝሓልፈካ፣ በቃ ነሲሳይካሲ በቃ ኣምላኽሲ በቃ ብጽቡቕ ጌርካ ከም ትባረኽ እዩ ዝገብረካ። የሱስ ጎይታ እዩ። ከምዚ ምብራኽ ጥራሕ ኣይኮነን። ምብራኽን ጽቡቕ ጌርካ ምብራኽን ኣሎ። መጽሓፍ ቅዱስ ይፈላለዮ እዩ። ኣዚኻ ምብራኽ ዝበሃል ኣሎ። እሙን ሰብ ኣዝዩ ይባረኽ ኢልዎ ኣሎ መጽሓፍ ቅዱስ ምሳሌ ክዛረብ ከሎ። ኣዝዩ ዝብል ቃል ኣዝዩ እዩ፣ በቃ ሕልፊ ትሉ ኖርማል እዩ። እግዚኣብሔር ኣጸቢቑ እዩ ንስሳይካ እንታይ ዝገብሮ መሲልኩም? ይባርኾ። መሕደሪ ገይሩካ፣ መዕረፊ ገይሩካ እግዚኣብሔር ማለት ቀሊል ነገር ከይመስለኩም። ኩሉ ነገር እዩ። በቃ እግዚኣብሔር ኣባኻ ዓሪፉ ማለት ሲ በቃ ኩሉ ነገር ኮይኑ ማለት እዩ። የሱስ ጎይታ እዩ። ንመን እዩ ከምዚ ዝገብሮ እንተ ደኣ ኢልኩምኒ፣ ነቲ ሰብ እዩ እግዚኣብሔር ዝገብሮ። ሎሚ ትሕት ክንብለሉ እግዚኣብሔር እዩ ዝደልየና ዘሎ። ትሕት እንተልካ ድማ ጸጋ ኢኻ ትቕበል። ክብሪ ንስሙ ይኹን። ኣብዚ ዘመን እዚ ድማ ንዓይን ንዓኻትኩምን እዩ መሕደሪኡ ገይሩና፣ መዕረፊኡ ገይሩና እየ ዝብል ዘለኹ። ጎይታ ይባረኽ። ኣሜን ዶ? ኢየሱስ ጎይታ እዩ። ኣምላኽ መዕረፊ ንዝገበሮ ሰብከ እንታይ እዩ ዝኸውን? እንታይ እዩ ዝውለድ ድሕር እዚ እንተ ደኣ ኢልና፣ መዝሙር 133 ኣዚና ንፈትዎ መዝሙር፣ እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ይብለና። ሓደ ኮሚኒቲ እዩ ዝፍጠር፣ ሓደ ኮሚኒቲ እዩ ዝውለድ። እዚ ኮሚኒቲ እዚ ድማ ናይ ኣሕዋት ሕብረት ኮሚኒቲ እዩ። ኣሕዋት ሓቢሮም ዝነብርሉ ኮሚኒቲ ይምስረት ወይ ይውለድ። ኣሕዋተይ፣ ዩኒቲ ሰንተር ይኸውን። ትፈልጡ ዲኹም፣ ንሕና እኮ ኣብ ደገ እኮ በበይንና ፋሕ ዝበልና እኮ ኢና፣ ኣነ ንስኻትኩምን ማለት እዩ። በይንና ስራሕ ኣለና፣ በይንና ናብራ ኣለና፣ በይንና ቤት ኣለና፣ በይንና ደቂ ኣለውና፣ በበይንና፣ ኮታ ካብዚ ምስ ወፃና ሲ በበይኑ ናብራ፣ ዝተፈላለ ናብራ በይኑ ፋሕ ዝበለ። ኣብዚ እኮ እዩ እቲ ዩኒቲ። ክብሪ ንኣምላኽ ይኹን። ኣምላኽ መዕረፊ እንተገይሩካ፣ ትሕት እንተኢልካ ድማ ኣምላኽ ዝፈጥሮ ዝወልዶ ነገር ኣሎ። ንሱ ድማ ናይ ኣሕዋት ሕብረት ኮሚኒቲ። ክብሪ ንስሙ ይኹን። ዩኒቲ ሰንተር ኣሎ። ኣሕዋት ሓቢሮም ዝነብሩሉ። እዚ ይውለድ። ብምንታይ እዩ ዝውለድ? እግዚኣብሔር ምሕረት ብምግባር፣ ካብ ናይ እግዚኣብሔር ምሕረት ዝውለድ፣ ካብ ትሕት ምባልካ ዝውለድ፣ እግዚኣብሔር መዕረፊኡ ካብ ምግባሩ ንዓኻ ዝውለድ ሕብረት። ኢየሱስ ጎይታ እዩ። እዚ ድማ ቀሊል ሕብረት ከይመስለኩም ኣሕዋተይ፣ ንግሆ ከምኡ እብሎም ነይረ። እዚ ቀሊል ከይመስለኩም፣ እዚ ሕብረት እዚ ኣብ ኢድና ስለ ዘሎ ከይነቕልሎ፣ ከይነቕልሎ። ኣነ እዚ ኮሮና ምስ መጸ ለካ ሕብረትሲ ኣዝዩ ጥዑም ምዃኑስ ኣጸቢቐ እየ ተማሂረ። ለካ ጥዑማት ኢኹም። የሱስ ጎይታ እዩ። ብሓቂ ጥዑማት ኢኹም። እግዚኣብሔር ይባረኽ። ቃሉ እኮ ይብለና፣ ኣሕዋት ሓቢሮም ክነብሩሲ ክንደይ ሰናይን ክንደይ ጥዑምን እዩ። ጥዑም እኳ እዩ ኣሕዋተይ። ኣብ ኢድ፣ ኣብ ናይ ኣምሓርኛ ከምኡ ዝብል ኣሎ ምሽ፣ በእጅ ያለው ወርቅ አይደነቅም። ኣብ ኢድካ እንተሎ ወርቅሲ ኣይተድንቖን ኢኻ። ወርቂ እኮ ኢኹም፣ ኣብ ኢደይ እኮ ወርቂ እኮ ኢኹም ዘለኹም፣ ኣየድነቕኹምን፣ ኣፕሪሼት ኣይገበርኩኹምን። ጥዑማት ኢኹም። የሱስ ጎይታ እዩ ማለተይ ኮይነ እየ ዝብለኩም ዘለኹ። ተማሂረ በቲ መከራ ስለ ዝመጻኹ ሕጂ። ክብሪ ንስሙ ይኹን። ጥዑም እዩ ሕብረት። እዚ መን ዝወለዶ መሲልኩም? ናይ ኣቦይ ምሕረት ኣምላኽ ዝወለደለይ። ምሕረት እግዚኣብሔር ዝወለደለይ ኣሕዋት፣ ኣምላኽ ዝሃበኒ ሕብረት። ናይ ብሓቂ ጥዑማት ኢኹም። ኣነ ነግረኩም ኣለኹ ማለተይ ኮይነ ካብ ልበይ እየ ዝብለኩም ዘለኹ። የሱስ ክርስቶስ ጎይታ እዩ። ከይተቕልልዎ፣ ነቲ እግዚኣብሔር ሂቡና ዘሎሲ ከይነቕልሎ ርዝነት ክንቦ ኣለና። እግዚኣብሔር ብምሕረቱ ዝወለዶ መዕረፊ ካብ ምግባሩ ንዓና ዝተወልደ ሓድነት እዚ ክነኽብሮ ግባኣና፣ ኣፕሪሼት ክንገብሮ ግባኣና፣ ማለትና ኮይኑ ክንደናነቕ ግባኣና። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ናይ እግዚኣብሔር ምሕረት ዝወለደልና፣ ናይ ኣቦይ ዝወለደለይ፣ ምሕረት ኣምላኽ ዝወለደለይ፣ እግዚኣብሔር መዕረፊኡ ዝገበረለይ። ክብሪ ንስሙ ይኹን። ኣሜን ዶ? ብትሕትና ዝመጽእ፣ ብትሕትና ዝውለድ። ሃሌሉያ። ክንደይ ጥዑም እዩ ኢልዎ። ጥዑም እዩ ኢልዎ። ጥዑም እዩ። ኣስተማቒርኩሞ ትፈልጡ? ኣነ ከምዚ ከማይ እንተኾንኩም ምስ ተፈለና ካብዚ ሕብረት ኢና ተረዲኣትኒ። ጽቡቕ ገይረ በቃ ተፈሊጠያ። ኣብ ስራሕ ቦታ እኮ እልቢ ዘይብሎም ሰባት እኮ እየ ዝራኸብ። ትፈልጡ ዲኹም? ኣብ ስቶር ስለ ዝሰርሕ እልቢ ዘይብሎም፣ ካባኻትኩም ዝበዝሑ ማዕለያ ዘይብሎም፣ ሕልፍ ተመኒዎስ ወረቀ ኣብ ሓደ መዓልቲ 1000 ሰባት ይራኸብ። ግን ገሊኦም ካልኦም ምንም ነገር ዘይብሎም፣ ናይ ኣምላኽ ሽታ ዘይብሎም፣ ክርስቶስ ክርስቶስ ዘይሸቱ፣ ዓለም ዓለም፣ ስጋ ስጋ፣ ሓጢኣት ሓጢኣት ዝሽቱ፣ ማዕለያ ዘይብሎም፣ ብዙሕ ክስታይ ዘለዎም፣ ጎተት መተት ሒዞም ዝመፁ፣ ክትሪኦም ከለኻ ዝዋግኡኻ ገለገለ ሰባት። ክንደይ ኣብ ስራሕ ቦታ እኮ ንስኻትኩም እውን ብዙሕ ኣጋጥመኩም እዩ፣ ብዙሕ ትርእዩ እኮ ኢኹም። የሱስ ጎይታ እዩ። ካብዚ እንተወፂኻ እኮ ካልእ እኮ እዩ ዓለም ኣሕዋተይ፣ ካልእ ጥዋል እኮ የብሉን። ምስቅልቅላ ዝወፀት ዓለም፣ ክፉእ ነገር ጥራሕ ዝተመልአት፣ በቲ እከይ ዝተመልአት፣ ገዛኢኣ ከማን ዲያብሎስ ዝኾነ ብዙሕ ነገር ዘለዋ ማለት እኳ እዩ። እዚ ግን ጥዑም እዩ። የሱስ ጎይታ እዩ። ነቲ ጥዑም ከነስተማቕሮ፣ ክንሕዞ፣ ጽቡቕ ጌርና ኣፕሪሼት ክንገብሮ፣ ክነድንቆ እየ እዚ ዝብለኩም ዘለኹ። ጎይታ የሱስ ይባረኽ። ቃሉ ድማ ከምኡ ስለ ዝብለና፣ ኣሕዋት ሓቢሮም ክነብሩስ ክንደይ ጥዑምን ክንደይ ሰናይን እዩ። ኣብኡ ድማ እግዚኣብሄር እንታይ ገይሩ መሲልኩም? እንታይ ይብል እቲ ቃል? እግዚኣብሄር ኣብኣ፣ ቁጽሪ 3፣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። እግዚኣብሄር እንታይ ገይሩ መሲልኩም? ኣብዚ በረኸትን ህይወትን ንዘለኣለም እንታይ ገይርዎ መሲልኩም? ኣዚዝዎ እዩ ዝብለና። ኣብዚ እኮ ተኣዚዙ ዝመጸ በረኸት እዩ ዘሎ። ኣብቲ ዘሎ ተኣዚዙ ኣይኮነን፣ ኣብዚ ዘሎ ግን ተኣዚዙ እዩ። ኣምላኽ ኮማንድድ ገይርዎ እዩ ናብዚ ክመጽእ። እግዚኣብሔር ይባረኽ። ኮማንድድ ብለሲንግ እዩ ኣብዚ ዘሎ። ኣብቲ ዘሎ ግን ከምኡ ኣይኮነን። ምሳይ ደለኹም? ከምኡ እዩ ዝብሎ። ኣብቲ ናይ እንግሊዝ ብጣዕሚ ደስ ዝብለኒ፣ ኮማንድድ ብለሲንግ እዩ ዝብሎ። ኣዚዝዎ እዩ በቃ። እግዚኣብሔር ሲ ኪድ ናብቲ ሕብረት ጴኒኤል ዝበሎ፣ ኪድ ናብቶም ሕብረት ከምዚ ዝበሎ። ኣምላኽ እንታይ ዝገበሮ? ብስልጣኑ፣ ብዕብየት ግርምኡ በቃ እግዚኣብሔር እንታይ ዝገበሮ? ዝኣዘዞ፣ ኮማንድድ ዝገበሮ ብለሲንግ። ኢየሱስ ጎይታ እዩ። ተኣዚዙ ኣሎ እየ ዝብለኩም ዘለኹ። ንዓኺ ተኣዚዙልኪ ኣሎ፣ ንዓኻ ተኣዚዙልካ ኣሎ። ብኦንላይን ትሰምዑኒ ዘለኹም፣ እዚ መልእኽቲ እዚ ከየምልጠካ፣ ኣምላኽ በረኸቱ ኣዚዙ ኣሎ። ኢየሱስ ጎይታ እዩ። ኮማንድድ ብለሲንግ እየ ዝብለካ ዘለኹ። ኣምላኽ ዝኣዘዞ፣ ኣዚዙ ዝለኣኾ በረኸት። ኣብ ደገ ዝተኣዘዘ በረኸት ኣይኮነን ዘሎ። ኣብዚ ግን እግዚኣብሔር እንታይ ዝገበሮ እዩ? ኮማንድድ ብለሲንግ እዩ። እግዚኣብሔር ዝኣዘዞ በረኸት። ሃሌሉያ! ኣዚዝዎ ዝመጸ በረኸት እግዚኣብሔር። ኪድ ኢልዎ እግዚኣብሔር። ኢየሱስ ጎይታ እዩ። ከምኡ እዩ ዘሎ እየ ዝብለኩም ዘለኹ። ስለዚ ኣዝዩ ጥዑም እዚ ሕብረት እየ ዝብለኩም። እዚ ምስ በልና ጎይታ የሱስ ይባረኽ። እታ ናይ መወዳእታ ድማ እሞ እዚ ኩሉ ዝሓለፈ ሰብ እንታይ እዩ መወዳእታኸ ክኸውን እንተ ደኣ ኢልና፣ መዝሙር 134 ናይ መወዳእታ ናይ ምድያብ መዝሙር፣ እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ ይብል። ብለይቲ ንኣምላኽ ክትባርኽሲ ሓይሊ ትረክብ። ሓይሊ ዝሰኣንኩም ሰባት ንኣምላኽ ምምስጋን፣ ንኣምላኽ ምጽላይ፣ ንኣምላኽ ንዝኸውን ነገር ሓይሊ ዝሰኣንኩም ሰባት ወይ ትሰምዑና ዘለኹም ሓይሊ ዝሰኣንኩም ኣሕዋት ሎማዓንቲ ይብል ኣለኹ። ኣብ ሕብረት ኣብቲ እግዚኣብሔር ዝኣዘዞ በረኸት ግን ሓይሊ ኣሎ። እግዚኣብሔር ይባረኽ። ብእዋን ጸልማት ብለይቲ ንእግዚኣብሔር ክትባረኽሲ ሓይሊ ትረክብ ኢኻ። የሱስ ጎይታ እዩ። ሓይሊ ዝርከበሉ እየ ዝዛረብ ዘለኹ ሎማዓንቲ። ክብሪ ንስሙ ይኹን። ኣብ ጸልማት ግዜ ብለይቲ እዋን በቲ ናይ ሽግር ዘመንካ ግዜኻሲ ንኣምላኽ ከተመስግን ንኣምላኽ ክትባረኽሲ ሓይሊ ይርከብ። እግዚኣብሔር ይባረኽ። ኣበይ እንተ ደኣ ኢልኩምኒ ኣሕዋተይ፣ በዚ ኩሉ ዝሓለፈ ነገር እዩ። ስለዚ እዚ ስቴፕ እዚ ክንፈልጦ ኣለና። እዚ ስቴፕ እዚ ክንለማመዶ ኣለና። እዚ ስቴፕ እዚ ኣብ ህይወትና ክንምኮሮ ኣለና። ስለዚ መን ይፈልጥ ኣብ ጸልማት እዋን ንኣምላኽ ምብራኽ ክንክእል። መን ይፈልጥ እቲ ጸልማት ሎሚ ንዓኻትኩም ናይ ፋይናንስ ጸገም ክኸውን ይኽእል፣ ወይ ናይ ስራሕ ቦታ ጸገም ክኸውን ይኽእል፣ ወይ ናይ ቤት ነገር ክኸውን ይኽእል፣ ወይ ናይ ውሉድ ነገር ክኸውን ይኽእል፣ ወይ ናይ ጥዕና ጸገም ክኸውን ይኽእል እዩ፣ ወይ ናይ ስድራ ቤት ጸገም ክኸውን ይኽእል እዩ። ኣነ ኣይፈልጥን ኣብ ህይወትኩም። ግን ብጸገም እዋን፣ ብጸልማት፣ ብለይቲ እዋንኩም ግን ንኣምላኽ ንኽትባርኹ፣ ንኣምላኽ ንኽተመስግኑ፣ ሓይሊ ክትረኽቡ ግን ሎሚ ኣብቲ እግዚኣብሔር ኮማንድድ ዝገበሮ ብለሲንግ ዘለዎ ናይ ኣሕዋት ሕብረት ግን ኣብኡ ክንመጽእ ጎይታ ይደልየና። ኣብኡ ክንርከብ እግዚኣብሔር ይደልየና። ኣብኡ እቲ ሕብረት እቲ ብምንታይ ዝተወልደ ኢለኩም ኣለኹ? ብምሕረት ኣምላኽ ዝተወልደ ሕብረት እዩ። ዩኒቲ ሰንተር፣ እዚ ክንለማመዶ ግባኣና። እዚ ኣዚና በቃ እዚ ከነድንቆ ግባኣና ኣብ ህይወትና። የሱስ ጎይታ እዩ። ስለዚ ብጸልማት እዋን፣ ብሽግር እዋን ሲ እንታይ ክንከውን ኢና? ንኣምላኽ ምምስጋን ክንክእል ኢና። ክብሪ ንስሙ ይኹን። ለይቲ ከሎ በቃ ኣብቲ ጸገም እዋን ሲ ንእግዚኣብሔር እንታይ ክንገብሮ ኢና መሲልኩም? ክንባርኾ ኢና። ብድድ ኢልናስ ጎይታ ተባረኽ ክንብሎ ኢና። ሃሌሉያ። ተሸጊርካ ከለኻስ ንኣምላኽ ትባርኾ። ተጸጊምካ ከለኻስ ንኣምላኽ ተመስግኖ። በቃ ምስቅልቅሎ ኣትይዎ ከሎ ቤትካሲ ንእግዚኣብሔር እንታይ ትብሎ መሲልኩም? ሓይሊ ትረክብ ብድድ ኢልካስ ጎይታ ተመስገን ሃሌሉያ ትብሎ። ሃሌሉያ፣ ክብሪ ንኣምላኽና ይኹን። እዚ ዝርከበሉ እየ ዝነግረኩም ዘለኹ፣ እዚ ስቴፕ እዚ ህይወት ክልወጥ ኣለዎ ህይወተይ በዚ መንገዲ እዚ። ክብሪ ንኣምላኽና ይኹን። ኩሉ ግዜ ንሽገረሉ ነገር እዚ ስቴፕ እዩ። እዚ መሳልል እዚ ኢና ንሽገረሉ። ከመይ ጌርና ናብቲ በሪኽ ንድይብ ኢና ንሽገር። ዮሴፍ እኮ ብዘመኑ ትፈልጡ ኢኹም። እቲ መሳልል እኮ በቃ እቲ ዝሓለፎ መሳልል እኮ ብዙሕ እዩ። ግን ኣበይ እዩ ዝኸይድ ነይሩ እንተ ደኣ ኢልኩምን እኮ ይድይብ እዩ ዘሎ። ኣበይ ይኸይድ ነይሩ? ካብቲ ወፂስ